ኣብ ማያት ቀይሕ ባሕሪ ብፍላይ ካብ ማያት ኤርትራ ተፈጢሩ ዘሎ ስጋት ዝምልከት ክንሪና ብጀካዚ ምስ ኤርትራ ግጭት እንተጋጢሙ ኢዱ ንኸይእቱ ካብ ኢትዮጵያ ዝተለኣኸ መልእኽቲ ዝምልከቱን ክንሪና ብተወሳኺ ንኤርትራውያን ስደተኛታት ምቕባል ዘቋርፃ ዘለዋ ሃገራት ኣፍሪቃ ዝምልከትን ካልእ ሕፅር ዝበሉ ሓበሬታትን ክንሪና ክሳብ መወዳእታ ምሳይ ፅንሑ ከምቲ ልሙድ ላይክ ምግባር ጀምርዋ ላይክ ኣይትረስዑ ለስገው ቀዳማይ ሚኒስትር እስራኤል ቤንጃሚን ናታንያሁን ካብ ዘውፅኦ ውሳነ ሰራዊት እስራኤል ንወሽመጥ ጋዛ ሙሉእ ብሙሉእ ክቆፃፀር ከም ዝኣዘዘ ቤት ፅሕፈት ቀዳማይ ሚኒስትር እታ ሃገር ኣፍሊጡ ኣሎ። እዚ ሓድሽ ወታደራዊ ስርሒት ካብቶም እስራኤላውያን ጅሆ ዝተታሕዝሉ ከባቢታት እውን ክካየድ እዩ። እቲ ኣብ መንጎ ቀዳማይ ሚኒስትርን ሓላፊ ሰራዊትን ዘሎ ፍልይ ዘርኢ ዝመስል ውሳነ ንዋና ኣዛዚ ዕጡቕ ሓይሊ ሌተናል ጀነራል ኢያል ዛሚር እዚ እንተዘይማእሚእካ ካብ ስልጣንካ ክትወርድ ትኽእል ኢኻ ዝብል ሓያል መልእኽቲ ከም መሰላእኸሉ ይንገር። መንግስቲ ናታንያሁን ነዚ ተሪር ስጉምቲ ዝወሰደ ኣብ ዶሃ ንኣዋርሕ ዝቐፀለ ዝርርብ ምቁራፅ ተኹስን ምልዋጥ ጅሆታትን ድሕሪ ምፍሻሉ እዩ። ሓማስ ናብ ዝዘተን ምምላስ ኣማኢት ናይ ረድኤት መካይን ናብ ቃዛ ከኣትዋ ቅድሚ ኩነት ከም ዝገበረት ይዝከር። ብተወሳኺ ሓማስ ኣብ መወዳእታ ዝሓለፈ ሰሙን ጅሆ ዝተታሕዙ ሰባት ብጥሜት ይሳቀዩ ከም ዘለዉ ዘርኢ ቪድዮታት ዘርጊሓ ነይራ። እስራኤል ሓማስ ነቶም ጅሆ ዝተታሕዙ ሰባት ዝቐርብ ሓገዝ ከም መሸጢ ዕዳጋ ይጥቀሙሎም ኣለዉ ክትብል ከይሳ ነይራ። ቀዳማይ መስቀል ነቶም ጅሆ ዝተታሕዙ ሰባት ቀጥታዊ ሓገዝ ክገብር ኣብ ስምምዕ ክኣቱ እንከሎ ሓማስ ግን ነቲ ሓገዝ ዝፈቅድ እስራኤል ንሓዋሩ መስመር ሰብኣዊ ረድኤት ምስ ተኸፍትን ክለኣየር ከኣኒ ምስ ተዓፅን ጥራዩ ክብል መልሲ ሂቡ ነይሩ። እስራኤል ንቃዛ ሙሉእ ብሙሉእ ክቋፀር ምውሳኑ ናብ ሓድሽ ዝያዳ ኣዕናዊ ምዕራፍ ናይ ኩናት ክስዕብ ከም ዝኽእል ገለ ተንተንቲ ስክፍታታቶም ይገልጹ ኣለዉ። ብፍላይ ኣብቶም ጅሆ ዝተታሕዝሉ ከባቢታት ዝካየድ ዘሎ ወታደራዊ ስርሒት ንሂወት እቶም ጅሆ ዝተታሕዙ ሰባት ኣብ ዓብዪ ሓደጋ ክእቱ ይኽእል እዩ ዝብል ስክፍታታት እናዓበየ ይመጽእ ኣሎ። ናብ በቀል ሓበሬታ ምስ ዝተሓዝ ኣባላት ባይቶ ፀጥታ ዘንብዐ መደረ ኣምባሳደር ፍልስጤም ዝምልከት እዩ። ወኪል ፍልስጤም ኣብ ባይቶ ፀጥታ ሕቡራት ሃገራት ሪያድ መንሱር ብዛዕባ ኣብ ሃገሩ ዝፍፀም ዘሎ ክዛረብ እንከሎ ብንብዓት ተዓጂቡ እዩ። እቲ ብንብዓት ዝተዓጀበ ኣኼባ ኣብ ታሪክ እቲ ቤት ምኽሪ ፈላማይ ምዃኑ እዩ ዝንገር። ስቃይ ኣዴታትን ስቃይ ስደተኛታትን ካብ ቃላት ንላዕሊ እዩ። ንውሕዳት ጥራይ ዝውክል ባይቶ ፀጥታ ኣብ ልዕሊ ህፃናት ዝፍፀም ዘሎ መጥቃዕቲ ደው ከብሎ ኣይከኣለን። ሎሚ ኩሉ ሰብ ከንፈሩ ካብ ምምጣጥ ሓሊፉ ካልእ ዘምፅኦ ፍታሕ የለን። ኣብ ቃዛ ንጹሃን ሰላማውያን ሰባት ብሰንኪ መጥቃዕቲ እስራኤል መዓልታዊ ክቡር ሂወቶም ይኸፍሉ ኣለዉ። እቲ ንመሰልን ናጽነትን ፍልስጤም ንቃለሲና ዝብል ሓማስ ከይተረፈ ሞት ህፃናት ደው ከብል ዓቕሚ የብሉን። እዚኦምን ካልኦት ፀገማትን እዩ ነቲ ኣምባሳደር ክነብዕ ዝገበርዎ። ናብ በቀል ሓበሬታ 15,000 ነቪዛ ክትሕዙ ዝጠልብ ሓድሽ ሕጊ ኣሜሪካ ዝምልከት እዩ። ኣሜሪካ ተጓዓዝቲ $15,000 ክትሕዙ ዝጠልብ ፖሊሲ ክትትግብር ከም ዝኾነት ተሓቢሩ ኣሎ። ኣሜሪካ ድሕሪ 15 መዓልታት ኣብ ግብሪ ዝውዕል ሓድሽ ፖሊሲ ናይ ቪዛ ኣፍሊጣ ኣላ። እቲ ፖሊሲ ካብ 20 ነሓሰ ጀሚሩ ብናይ ቱሪስትን ቢዝነስን ቪዛ ናብቲ ሃገር ዝኣቱ ገያሾ $15,000 ክትሕዙ ዝጠልብ ኮይኑ ቁፅሪ ናይቶም ብጊዜያዊ ቪዛ ልዕሊ ዓቐን ዝፀንሑ ተጓዓዝቲ ንምንካይ ዝዓለመ ምዃኑን ይንገር። ተጓዓዝቲ ብልክዕቲ ዝተዋህቦም መዓልታት ወዲኦም ብዘይ ናይ ቪዛ መቕፃዕቲ ካብቲ ሃገር እንድሕር ወፂኦም እቲ ተቐሚጡ ዝፀንሐ ገንዘብ ክምለሰሎም እዩ። ኬንያ ንሓተት ዕቑባ ኤርትራውያን ከምኡውን ኢትዮጵያውያን ዝምልከት ኣገዳሲ ሓበሬታ ኣውፅያ ኣላ። ከም ዝፍለጥ ኬንያ ሓንቲ ካብተን ብዙሓት ስደተኛታት ኤርትራውያን ከምኡውን ኢትዮጵያውያን ሕቶ ዕቑባ ዝቕበሉለን ናብ ካልኦት ሳልሰይቲ ሃገር ዝሰጋገሩላ ኮይና ነዞም ስደተኛታት ዝምልከት ሓደ ኣገዳሲ ውሳነ ኣመሓላሊፋ ኣላ። ብመሰረት ተሓዲሽ ውሳነ መንግስቲ ኬንያ ንዜጋታት ኤርትራውያን ከምኡውን ኢትዮጵያውያን ከም ሓተት ዕቑባ ምቕባል ምምዝጋብ ጠጠው ኣቢሉ ከም ዘለዎ ኣፍሊጡ ኣሎ። ኣብ ትሕቲ ቤት ፅሕፈት ፕረዚደንት ኮሚሽነር ጉዳያት ስደተኛታት መዋሶሩ ሙሮቼ ተፈሪሙ ዕላዊ ዝኾነ ደብዳቤ ሓተት ዕቑባ ዜጋታት ኤርትራውያን ከምኡውን ኢትዮጵያውያን ንግዚኡ ከም ስደተኛታት ምምዝጋብ ጠጠው ከም ዘበሉ ኣፍሊጦም ኣለዉ። እቲ ብ31 ሓምለ 2025 ዝወፀ ውሳነ እንታይ ከም ዝደረኾ መንቀሊኡ እኳ እንተዘይተፈልጠ ኣብቲ እዋን ኮሚሽነር ክፍሊ ኣገልግሎት ስደተኛ ዝነበረ ጆን ብሩጉ ካብ ሓላፍነቱ ምውራዱ ግን ተፈሊጡ ኣሎ። ብመሰረት ተሓዲሽ ውሳነ ሓተት ዕቑባ ስደተኛታት ክልቲአን ሃገራት ካብቲ ዝተጠቕሰ ዕለት ጀሚሩ ካብ ዝተፈቕደሎም ማለት ካብ መዕቆቢ ስደተኛታት ወፃኢ ክንቀሳቐሱ ብዘይ እንታይነቶም ወይ መንነቶም ዝገልጽ ሓበሬታ ናብ ካልእ ማእከል ክዘዋወሩ ኩልኩል ምዃኑ እዩ ሓቢሩ ዘሎ። ኣብታ ሃገር ካኩማን ዳደቡን ዝተባህሉ ክልተ ቀንዲ ዓበይቲ ማዓስከራት ስደተኛታት ዝርከቡ ኮይኖም ኣብዚ ሕጂ እዋን ዝኾነ ይኹን ሕቶ ዕቑባ ኣብ ርእሲ ከተማታ ሃገር ናይሮቢ ኣብ ዝርከብ ቤት ፅሕፈት ጥራይ ከም ዝካየድ እቲ ውሳነ ይገልጽ።
ዝበዝሑ ቁባሕተት ስደተኛታት ክልቲአን ሃገራት ናብተን ዝኸዱለን ሳሰይቲ ሃገር ክሳብ ዝቐንዖም ብፍላይ ኣብ ርእሲ ከተማ ናይሮቢ ብናጽነት ክንቀሳቐሱ ይጸንሑ ነይሮም። ኣብ ዝቐረበ እዋን ግን ብፍላይ ኣብ ዩጋንዳ ዝነበሩ ዜጋታት እተን ሃገራት ብብዝሒ ናብቲ ሃገር ከኣትዉ ዝተረኣዩ ኮይኖም እዚ ሕጂ ዝተመሓላለፈ ውሳነ ሻቑሎት ከም ዝፈጠረሎም እውን ይገልጹ ኣለዉ። ስደተኛታት ናብ ኬንያ ክውሕዙ ዘገደደ ክስተት ዩጋንዳ ኣብ ዝሓለፈ ጥሪ ጀሚሩ ሓደሽቲ ስደተኛታት ምቕባል ደው ስለ ዘበለት ከምኡውን ኣብ መንጎ ኤርትራን ኢትዮጵያን ዘሎ ህልው ኩነታት ዝደረኾም ምዃኑ እዩ ዝፍለጥ። ኣብ ዝሓለፈ እዋን ኮሚሽን ሰብኣዊ መሰላት ኢትዮጵያ ኣመስቲ ኤርትራውያን ተገፊፎም ብዓሰብ ኣቢሎም ከም ዝተጠረዙ ብምግላጽ ሻቑሎቱ ገሊጹ ምንባሩ ዝዝከር እዩ። እዚ ሓድሽ ናይ ኬንያ ውሳነ ኣብ ካልእ ሃገር ሕቶ ዕቑባ ዝሓተቱ ስደተኛታት ደጊሞም ኣብ ሃገረ ኬንያ ከይምዝገቡ ድማ ብትሪ ከም ዝኽልክል እዩ ኣፍሊጡ ዘሎ። ናብ ካልእ ሓበሬታ ምስ ኤርትራ ግጭት እንተጋጢሙ ሰራዊት ሱዳን ኢዱ ንኸይእቱ ወይ ከይሳተፍ ኢትዮጵያ ከም ዝሓተተት ተፈሊጡ። መንግስቲ ኢትዮጵያ ብቀርኒ ኣፍሪካ ሓድሽ ግጭት እንተጋጢሙ ሓላፊ ሰራዊት ሱዳን ገለልተኛ ክኸውን ፀዊዑ። እዚ ኣብ ኣፍሪካ ኢንተሊጀንስ ወፀ ጸብጻብ ኣካታዒ ናይ ኣልፋሽጋ ስሉስ ኩርናዕ ከም ወታደራዊ ካንሸሎ ክጥቀሙሉ ይኽእሉ እዮም ዝብል ስክፍታታት ከም ዘለዎ እዩ ተገሊጹ። ብመሰረት ሓበሬታ ኣፍሪካ ኢንተሊጀንስ ብ2 ሰነ 2025 ቀዳማይ ሚኒስትር ኣብይ ኣሕመድ ብመንገዲ ክልተ ወከልቱ ላዕለዎት ሰበስልጣን ኢትዮጵያ ሬድዋን ሑሴንን ኣማኻሪ ምብራቕ ኣፍሪካ ገይርዎ ዘሎ ጌታቸው ረዳን ናብ ጀነራል ዓብደልፈታሕ አልቡርሃን ፖርት ሱዳን ዝጸሓፉ ደብዳቤ ኣብ መንጎ ኣዲስ ኣበባን ኣስመራን ግጭት እንተጋጢሙ ገለልተኛ ክኸውን ከረጋግጽ ሓቲቱ። ሰራዊት ሱዳን ድማ እዚ ኣብ 2020 ጀሚሩ ምስ ኣባላት ሓይልታት ምክልኻል ትግራይ ዘለዎ ርክብ ከቋርጽ ከም ዝሓተተውን ተፈሊጡ ኣሎ። ብመሰረት ጸብጻብ ሰበስልጣን ኢትዮጵያ ዞባ ኣልፋሽጋ ከም ስትራቴጂካዊ ወታደራዊ ሎጂስቲክ ኣፍደገ ተጠቂሙ ኣብ ሰሜናዊ ምብራቕ ኢትዮጵያ መጥቃዕቲ ከካይድ ይኽእል እዩ ዝብል ስግኣት ኣለዎ። እቲ ኣብ 2020 ብሓይልታት ሱዳን ዝተታሕዘ ኣካታዕ መሬት ኣብ መንጎ ክልቲአን ሃገራት ወጥሪ ፈጢሩ ኣሎ። ኢትዮጵያ ኣብ ሓደ እዋን እቲ መሬት ክትከራኸር እንከላ እቲ ጸብጻብ ግን ዳግማይ ክትወስዶ ከም ዘይትደሊ ዝገልጽ። እቲ ሕጂ ዘሎ ስክፍታታት ብዛዕባ መሬት ዘይኮነ ብዛዕባ ድሕንነት ከም ዝኾነ እቲ ጸብጻብ ይረድእ። ብርሃን ኣብ ፖርት ሱዳን ኣብ ዝተኻየደ ዝርርብ ንልኡኻን ኢትዮጵያ ዝኾነ ግብረ መልሲ ይሃበን። ብመሰረት ሓበሬታ ኣፍሪካ ኢንተሊጀንስ መንግስቲ ኢትዮጵያ ብወርሒ ታሕሳስ 2023 ኣብ ኣዲስ ኣበባ ዝተቐበልዎ መራሒ ሰራዊት ሓይልታት ወሃቢ ቁልጡፍ ደገፍ መሓመድ ዳጋሎ ንብርሃን ከም ዝቆጥዐ እዩ ዝፍለጥ። መንግስቲ ኤርትራ ዳጋሎ ከም ወኪል ሕቡራት ኢማራት ዓረቢ ዝርዮ ኤርትራ ድማ ምስ ሰራዊት ብርሃን ብምስማዕ ንጹር መርገጺ ሒዛላ። ሰራዊት ሱዳን እውን ምስ ኤርትራ ዘለዎ ዝምድና ብንጹር እዩ ዝገልጽ። ናብ ካልእ ሓበሬታ ብማያት ኤርትራ ተፈጢሩ ዘሎ ስጋኣት ዝምልከት እዩ። ኣብ መጀመርያ ሰሙን ወርሒ ሓምለ ብየመናውያን ዕጡቃት ሑቲ ዝተሃረመት ንግዳዊት መርከብ ኣብ ቀይሕ ባሕሪ ጥሒላ ምንባራ ዝዝከር እዩ። እታ ኢተርኒቲ ሲ ዝተባሃለት ባንዴራ ላይቤርያ ዝሰቐለት ብግሪኻዊ ትካል እትመሓደር መርከብ ጽዕነት ናብ ከርሲ ባሕርያ ተሸሚማ። ኣብ ዝሓለፈ ዓመት እውን ሓንቲ ኬሚካል ዝጸዓነት መርከብ ብተመሳሳሊ ኣገባብ ሚሳይላት ሑቲ ተሃሪማ ኣብ ኣፍደገ መጻወ ባቢኤል መንደብ ጥሒላ ነይራያ። እዘን መራኽብ ኣብ ቀይሕ ባሕሪ ብፍላይ ካኒ ኣብ ገማግም ባሕሪ ኤርትራ ከቢድ ብከላ ከየስዕባ ዓቢ ስጋት ከም ዘሎ ክኢላታት ይዛረቡ ኣለዉ። ፕረዚደንት ማሕበር ባሕርኛታት ኤርትራ ቺፍ ኢንጂነር ፓውሎ ከም ዝገለጾ ድሮታ ኣብ ዝሓለፈ ወርሒ ዝጣሕለት ጥራይ ካብ 45 ክሳብ 80 ኪሎ ዝተዘርግሐ ብከላ ኣስዒባ ኣላ። ካብ ሳተላይት ዝተረኽበ ሓበሬታ ከም ዘመልክቶ ኣብ ሃዋኪን ዝተባሃለ ደሴት 17 ኪሎ ሜትር ርሒቑ ኣብ ዘሎ ማያት ብከላ ተራእዩሎ። ገለ ካብቲ ኩነታት ተገዳስነት ዘለዎም ትካላት ኤውሮጳ ብዛዕባ እቲ ጉዳይ ንምዝራብ ምስ ሰብ መዚ ኤርትራ ርክብ ክምስርቱ ከም ዘይከኣሉ ሓበሬታ ከም ዘለዎ ኢንጂነር ፓውሎ ዘረድእ። ብወገን ኤርትራ ብዛዕባ እቲ ምጥሓል ናይተን መራኸቢ ይኹን ከስዕቦ ዝኽእል ኣከባቢያዊ ሓደጋ ብወግዒ ዝወፀ ሓበሬታ የለን። ዝኾነ ይኹን ካብቲ መርከብ ሊሒኹ ንውሽጢ ባሕሪ ዝኣቱ ኬሚካልን ነዳድን ነቲ ስነ ህይወት ናይ ገማግም ቀይሕ ባሕርን ደሴትን ሓደገኛ እዩ። ቀፂሎም ዓሳታት እውን ነዚ ነገር እንድሕር ተመጊቦሞ ክምረዙ ይኽእሉ እዮም። ካብኡ ተገፊፎም ናብ ዕዳጋ ክኸዱ ከለዉ ድማ ከምጽኦ ዝኽእል ሳዕቤን ኣብ ግምት ይኣትዩ ይብል ኢንጂነር ፓውሎ። ወሲኹ ብሓፈሻቲ ብዕድግን መሸጣን ዓሳ ዝናበር ሕብረተሰብ ካብኡ ዝገፈፍ ዓሳ ኣብ መጻኢ ኣብ ህይወት ደቂ ሰባት ካኒ ሓደጋ ክኸውን ከም ዝኽእል ተገሚቱ። ነቲ ንዕዳጋ ዝግፈፍ ዓሳ መሸጣን እውን ኣብ ሓደጋ ክእትዎ ከም ዝኽእል እቲ ኤርትራዊ ክኢላ ባሕሪ የጠንቅቕ። ኣብ መጋቢት 2024 ባንዴራ ሃገር በሊዝ ሰቒላ ኣብ ቀይሕ ባሕሪ ትጓዓዝ ዝነበረት ሩቢማል ዝተባሃለት መርከብ ካብ ሑቲ ብዝተተኮሰላ ሚሳይል ድሕሪ ምውዳቓ ድሕሪ 2 ሰሙን ምጥሓላ ይዝከር። እዚ መጥቃዕቲ ሑቲ ኣብ ሕዳር 2023 ካብ ዝጅምር ንድሓር ዝተሓለት ፈላመይቲ መርከብ ምዃና ዝፍለጥ ኮይኑ ኣባላታ ገዲፎማ ምስ ከድወያ ቀስ በቐስ ማይ መምላእ ጀሚራ።
እታ መርከብ 21 ቶን ድቑዒ ኣሚኒየም ናይትሬት ጽዒና ዝነበረ ስለ ዝኾነት እቲ ድቑዒ ኣብ ቀይሕ ባሕሪን ከባቢኡን መጠኑ ዛጊት ዘይተነጸረ ብከላ ኣስዒቡ ከም ዘሎ ይንገር። ግሪንፒስ ዝተባህለ ተሓላቒ ከባቢ ዝኾነ ትካል ከም ዝበሎ እታ መርከብ ሒዛቶ ዝነበረት ኬሚካል ኣብ ማሕድሮታት ባሕሪ ዓቢ ጉድኣት ከስዕብ ከም ዝኽእል ገሊጹ ኣሎ። ክፍሊ ስነ ፍልጠት ባሕሪ ዩኒቨርሲቲ ዮርዳኖስ ኣብ ዘውፅኦ ሓበሬታ ብርክት ዝበለ ድኹዒ ኣሚኒየም ኒትሬት መጠኑ ዝሓለፈ ኣልጌ ከም ዘብቁል ብምግባር ኣብ ባሕሪ ዝርከብ ኦክሲጅን ጸንቂቑ ንህይወታውያን ባሕሪ ከቢድ ሓደጋ ከም ዘስዕብ ይገልጽ። ኩናት የመን ኣብ 2015 ካብ ዝውላዕ ትሒዙ 1 ሚልዮን በርሚል ነዳዲ ጽዒና ኣብ ከባቢ ወደብ ሑደይዳ ደው ኢላ ዝነበረት ኤፍሲኦስ ሴፈር ዝተባህለት መርከብ ብምትሕብባር ሕቡራት ሃገራት ዝርከቦ ወገናት ኣብ 2023 ዝሓዘቶ ነዳዲ ብምግዓዝ ዝፈጠረቶ ስጋት ከም ዝተኣለየ ይዝከር። ሎማዓን ዝበልናዮ መደብ ዝመስል ነይሩ። ሳብ ዝቕጽል መደብ ሰላም።